መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ እዚ ሃኪንግ ወይ ስካሚንግ ክነግረኩም ይደሊ። ሰረቕቲ ኣብዚ እዋን እዚ ካብ ርሑቕ ኮይኖም እዮም ዝሰርቁና። እንታይ እዮም ከዓ ዝሰርቁና? እንታይ ክንጥንቀቕ ንኽእል ክገልጸልኩም ይደሊ። 13 ነጥቢ ክነግረኩም ክፍትን እየ። ወይ ኣብ ሓደ ቪድዮ ወይ ኣብ ክልተ ክመቕለን እየ፣ ከከም ምንውሑ። ብዋትስኣፕ ክንጅምር ኢና። ኣብዚ እዋን እዚ ብብዝሒ እንታይ መፂኒ ሎሚ ቅነ፣ ኣማዞን እዚ ህያብ ክትሰደልኪ እያ፣ ወይ ሊድል፣ ኣልዲ፣ ቅድሚ ሕጂ ከዓ ናይ ኢትዮጵያን ኤርላይንስ ቲኬት ክትስዕሪ ትኽእል ኢኺ። ከምኡታት ትፈልጥዎ ትኾኑ። ብዋትስኣፕ ፈታዊኻ ሰብ ዝሰደልካ መብዛሕትኡ ግዜ ወይ ኩሉ ግዜ ግን እቲ ሰብ ዝሰደልካ ንፅቡቕ ኢሉ እዩ ዝሰደልካ፣ ንባዕሉ ስለ ዝኣምኖ። ወይ ኣይፎን ክንድዚ ክትስዕሪ ትኽእል ኢኺ ኢሎም ይሰዱልካ ማለት እዮም። እዚ ከዓ ስለምንታይ እዮም ከምኡ ዝገብሩ እንድሕር ኢልና፣ ቀዳማይ ነገር ዳታ ናትና ስለ ክእክቡ ዝደልዩ፣ ኣብኡ ሽዑ ብዙሕ ኢኻ ትመልእ፣ ናብ ካልኦት ኣዕሩኽትኻ ከዓ ስደዶ ትበሃል። ሽዑ ናይ ካልኦት ኣዕሩኽትኻ ከዓ ማን ብኣኻ መገዲ ገይሮም ይረኽብዎ ኣለዉ። በርኪ ክትሰዶ ከለኻ ድሮ ናበይ ናበይ ቁፅሪ ከም ዝሰደድካዮ ይፈልጡ ኣለዉ ማለት እዩ። ድሮ ኣብቲ ሰርክል ኣቲኻ ኣለኻ። እቲ ዳታ፣ ቴሌፎን ቁፅርና ድዩ፣ ሽምና ድዩ፣ ኢሜይል ናትና ድዩ ከዓ ይሸጥዎ ማለት እዩ። ስለዚ እዚ ሓቂ ኣይኮነን፣ ወላ ሓደ ክትስዕር ኣይትኽእልን ኢኻ። ኮነ ኢሎም ዝገብርዎ እዩ። ነቲ ሰብ ስለ ዝፈልጡ ክትስዕር ኢኻ ወይ ክንድዚ ክትወሃብ ኢኻ ክትበሃል ከለኻስ ንዓኻን ካልኣይኻን ኢኻ ትምነየሉ ማለት እዩ። ሶ እዚ ክንጥንቀቐሉ ኣለና። ዘይምስዳድ፣ ዘይምኽፋት፣ ምድምሳሱ ይሓየሽ ይብል ኣነ ማለት እዩ። ከምኡ ተመክሮ ዝገበርኩም ኣብዚ ቀረባ ግዜ ከዓ ኣብ ታሕቲ ፀሓፉለይ። ከምኡ ከዓ ብኤስኤምኤስ ፓኬት ክንድዚ መፂካ ኣሎ እሞኒ ከም ዝግበር ፓኬት ናትካ ኣብ ገለ ጠጠው ኢሉ ኣሎ፣ በብዓይነቱ ኤስኤምኤስ፣ እዚ ከማን ሓሶት እዩ። ብዋትስኣፕ ከማን ኣዴኻ ከምዚ ኮይና ኣላ እሞ ደልያትካ ኣላ፣ ከምኡታት ከዓ ኣብዚ ቀረባ ግዜ መፂኡ ኣሎ። መቸም ብዙሕ ዓይነት እዩ ዘሎ ብዋትስኣፕ እዚ ዝበልኩም ናይ ኣዴኻ ገለ። ከምኡ ከዓ ብፌስቡክ ዝኾነ ሊንክ ዝመፃካ፣ ቴሌግራም፣ ቲክቶክ፣ ቲክቶክ እኳ ሊንክ ክሰዱ ይክእሉን እዮም። ዋትስኣፕ ናምባ ግን ይሰደልኩም። ኣዋልድ ድየን ኣወዳት ከማን ኣለዉ። ሕጂ ናተይ ሕጂ ሓደ ነዊሕ ፅሕፈለይ ነይሩ። ከምዚ ገንዘብ ክሰደልኪ ደልየ ዶ ገለ ዶ መሓዛ ደልየ ዶ ምሽ ኣለኩም፣ ከምኡታት ኣሎ። ግን ሓቂ ኣይኮነን ኩሉ። መን እዩ ዘይፈልጠካ ስቕ ኢሉ ገንዘብ ክሰደልካ ዝደሊ? ኣጋጣሚ ከዓ ፎሎዋ ናተይ ነይሩ ማለት እዩ። ኤኒወይ ግን ፎሎ ክብለካ ከዓ ይኽእል እዩ ዝኾነ ሰብ። ስለዚ ክትኣምኖ ግን ኣይትኽእልን ኢኻ። ኣብ ከምኡ ከዓ በዓል ቴሌግራም ወይ ፌስቡክ ወይ ቲክቶክ ዝሰዱልካ፣ ኣብኡ ከማን ዝተፈላለየ እንድዩ ዘሎ። እቲአን ፍሉጣት ግን ከዓ ኣብዚ እዋን እዚ እንታይ እየን? ፅቡቕ ስራሕ ኣሎ እሞኒ፣ ብዙሕ ክእለት ኣየድልየካን እዩ። ስራሕ ምሳና ክትሰርሕ ዶ ትደሊ? ክንድዚ ደሞዝ ኣለካ። መብዛሕትኡ ግዜ እሱኢታት ወይ ኢንቨስት ክትገብር ኣለካ እስኻ ባዕልኻ ኣብቲ ጉዳዮም፣ ማለት እዚ ገንዘብካ ክተዋፍር ይደልዩኻ፣ ክላለዩኻ ይደልዩ፣ ክፋለጡኻ ይደልዩ፣ ወይ ድማ እንታይ ከዓ ኣሎ፣ እሱ ከማን ሓቂ ኣይኮነን፣ ስቕ ኢልካ እዩ ገንዘብካ ኢኻ ተጥፍእ ማለት እዩ። ንምሸቱ ብውሽጢ ግን ይረኽቡኻ ማለት እዩ፣ ከምዚ ሓለይቲ ዝኾኑ። ወይ ድማ ሰራሕተኛ ኣድልዮምና ኣለዉ እሞ ከምዚ ብሉፅ ስራሕ ኣለና ገለ ኢሎም ናትካ ዳታ ይደልዩ። ሽዑ ቆፀራ ይገብሩ ምሳኻ፣ ባንክ ኣካውንት ምሳኻ ኮይኖም ክኸፍቱ ይደልዩ። እዚ ኣይደንቲፊኬሽን ገይሮም ናትካ ማለት እዮም። ሕጂ እቲኣ ዝኸፍትዋ ግን ክስታይ ናትካ ባንክ ኣይኮነትን፣ ባዕሎም እዮም ዝጥቀሙላ። ባዕሎም ክጥቀሙላ ከለዉ ከዓ ከምኡ ኬስስ ሕጂ ብብዝሒ ኣሎ ኣብ ጀርመን ኣብዚ ቀረባ ግዜ። ብከምኡ ከማን እቲ ሕግታት ኣትሪሮሞ ኣለዉ፣ ቀይሮሞ። ኣብ ካልእ ሃገራት ከማን ከምኡ ይኸውን እዩ፣ ይመሳሰል እንዲ ኩሉ። ኣይደንቲፊኬሽን ናትካ ይሰርቁ ማለት እዮም። ብናትካ ኣይደንቲፊኬሽን ሰሪቆም ሽዑ በቲ ናትካ ባንክ ኣካውንት፣ በቲ ናትካ ሽም ገይሮም ብዙሕ ገንዘብ ናይ ሕጋዊ ዘይኮነ ገንዘብ የተሓላልፉ። ግን ብሽምካ እዩ። ፅባሕ ንኮ ሽዑ እሶም ኣይኮኑ ዝሕተቱ፣ እስኻ ኢኻ ትሕተት። እስኻ ግን እቲ ኣብ ባንክ ኣካውንት ከም ዘላ ከማን ኣይትፈልጥን ኢኻ። ግን ኣይደንቲቲ ናትካ ስለ ዝሰረቁ፣ ስለ ኩሉ እቲ ኣብ ባንክ ናብኦም ስለ ዝሰዱሎም ኩሉ በቃ ከምኡ ይመስሎም ማለት እዩ ብሓፂሩ። ተረዲኹምኒ? ኣዞ እቲኦም ባንክስኒ ምሳኻ ኮሚኒኬሽን ዘለዎም እዩ ዝመስሎም። ለካስ ግን እቲኦም ሰረቕቲ እዮም ኣብ መንጎኹም ዘለዉ። ሶ ሽዑ ድሓር ደብዳቤ መፃካ ካብ መንግስቲ ማለት እዩ፣ ከምዝን ከምዝን ተፈፂሙ። ሕጂ ከቢድ እዩ ከዓ ክተረድኦም ንስኻ ከም ዘይኮንካ ኣይትዝክሮን ከማን ትኸውን ናይ ምንታይ ከም ዝነበረ ብርከ ረሲዕካ ኣለኻ። ድሕሪ ክንደዮም ደብዳቤ ዝሰዱልካ ሽዑ እቲ ገበናት ከዓ ብሽምካ ይሰግር ማለት እዩ። ሽዑ ማለት ክትረትዖም ክትፍትን ኣለካ ናይ ብሓቂ እስኻ ከም ዘይነበርካ። ያ ይከኣል እዩ ግን ቀሊል ኣይኮነን። ብሓፂሩ ክትፈልጥዎ ጥራይ ዝኾነ ስራሕ ኣለና ዶ ገለ ባዕሎም ክመፁኹም ከለዉ ምጥንቃቕ የድሊ እዩ። በርከ ያ ከመይ ገይሮም ንዓኻ መሪፆም ክትብል ኣለካ። ኩሉ ግዜ ሓደ ነገር ፍሉይ ክስምዓካ ከሎ ዋ ከመይ ደኣኒ እዩ ከመይ ደኣኒ ዕድለኛ ገለ ኮይኑ ክስምዓካ ከሎ ክትኣምኖ የብልካን። ብሓፂሩ ገለስ ኣላታ ማለት እዩ። ሶ እንዳን ያ እዚ ናይ ኣይደንቲፊኬሽን ኣብ ኩሉ ዘሎ እዩ፣ ኣብ ኩሉ ኣሎ ግን ኣብ ጀርመን ሕጂ ብብዝሒ ኣሎ። ያ ኤግዛክትሊ ኣብኣ ከዓ እንታይ ክብለኩም ይደሊ፣ ኣብ ዝቐረባ ግዜ ኣነ ንባዕለይ ሓንቲ ባንክ ኣካውንት ስለ ዝኸፈትኩ ከምዚ ናይ ቢዝነስ ኣካውንት ኢለ ከማን ኣብቲ ላዕሊ ሰቒለ ኣለኹ። ኣብቲ ናተይ ፊኖም እያ ትበሃል፣ ኣብኣ ፈትሽዋ እሞ ካብቲአን ብሉፃት እያ። ኣብኡ ሕጂ ኣይደንቲፊኬሽን ክገብር ከለኹ ክንደይ መርመራ ነይሩ። እስኺ ዲኺ ናይ ብሓቂ ሰብ ገዲድክ ድዩ እዚ ባንክ ትከፍቲ ዶ? በቃ ተሓቲተዮ ዘይፈልጥ ብዙሕ ሓቲቶምኒ። በይንኺ ክትኮን ኣለኪ፣ ሰብ ጥቓኺ ክህልው የብሉን ማለተይስ እቲ ሰብ ንዓይ መሊኡ ከም ካሴት ዘዛርበኒ ዘሎ ከይመስል። መቸም በቲ ሕጊ በዚ ሰንኪ ብዙሕ ኬስ ስለ ከምኡ ዝተፈፀመ እቲኦም ባንክ ንባዕሎም ከማን ክስታይ ብቴሌፎን እንዲኻ ከምዚ ብቪድዮ እንዲኻ ትዛረብ ምስቲኣ ሰራሕተኛ ኣብቲ ባንክ ዘላ፣ ሽዑ ኢድኪ ሓፍ ኣብልዮ ኢድኪ ከም ዝግበርዮ ገለ ከዓ ኢላትኒ። ፕርከ ናይ ብሓቂ ሰብ ዲኸኒ ማለት ስኒ ብኤኣይ ከዓኒ ካልእ ማለት ኤኣይ ኮይና ከምኡ ዝዛረብ ዘለኹ ከይመስል ስኒ በቸም ብዙሕ መርመራታት ገይራ ናይ ብሓቂ ሰብ ዲኸኒ ምስኣ ዝዛረብ ዘለኹ በቲ ቪድዮ ገለ መቸም ገሪምኒ። ግን እዚኢታት ኩሉ ብስራሕ ዲኺ ክትከፍትዮ ደሊኺ፣ ሰብ ገዲድክ ድዩ፣ ሰብ ከምዚ ኢልክ ድዩ ኢላትኒ። መቸም ካብዚ ኬስስ ከም ዝተበገሰ ኣብኡ ከሎ ተረዲእኒ። በርከ ቀቅድሚኡ ከምኡታት ኣንቢበ ነይረ ማለት እዩ። ሶ ሕጂ እዚኢታት ክንጥንቀቐሉ ኣለና። ብሰንኪኡ ከዓ እቲኦም ኣይደንቲፋይ ክገብሩካ ከሎ ብዙሖም ዝሓቱኻ ማለት እዩ። ናይ ብሓቂ እስኻ ዲኻ ብድሌትካ ድዩ እዚ ባንክ ኣካውንት ዝኽፈት ዘሎ ወይ ብሽምካ ይኽፈት ኣሎ ንኻልእ ሰብ ኢልካ? በርከ ገሊኦም ከዓ ቀጣ ይሓቱኻ እዮም። እስኻ ክፈተለይ እሞ ኣነ ከዓ ድሓር ክንዲዚ ገንዘብ ክህበካ እየ። ሽዑ እሳቶም ግን እቲ ባንክ ክጥቀምሉ ይደልዩ፣ ሽዑ እስኻ ኢኻ ትሕተት። ግን መቸም እዚኢታት ኩሉ ምጥንቃቕ የድሊ እዩ። ካልኣይቲ ነጥቢ ከዓ ብደብዳቤ ከዓ እንታይ ይመፅእ ኣሎ? እዚ ከማን ነዊሕ እዩ ገይሩ፣ ኣብ ካልእ ቪድዮ ከማን ገሊፀዮ ነይረ እንድሕር ትዝክርዎ ኮይንኩም። ኢንካሶ ክንዲዚ ዕዳ ኣለካ እሞ ክንዲዚ ክፈል ኢኻ፣ ቀልጢፍካ ክፈለና። 200 ድዩ ትሕቲ 300 እዩ መብዛሕትኡ ግዜ፣ ካብ 300 ኣይበዝሕን እዩ። ፈሊጦም ከዓ እዮም ከምኡ ዝገብሮ። ፕርከ እሳቶም እቲኣ 300ስ ክትሰዳ ከም ትኽእል ብቐሊሉ ይፈልጡ እዮም። 800 ገለ እንድሕር ኢሎምኻ ግን ክኸብደካ ክእል እዩ። ናትካ ዕዳ ግን ኣይኮነን። ግን ሃንደበት ዕዳ ኣለካ፣ ዕዳ ነይርካ ናይ ቅድሚ ክንዲዚ ዓመት ኢሎም ይሰዱልካ። እዚ ከዓ እዚኦም ኢንካስ መብዛሕትኡ ግዜ ኣብ ወፃኢ እዮም። መቸም ኣብ ካልእ ቪድዮ ገሊፀ ኣለኹ፣ ኣብኡ ሕጂ ብዙሕ ዘይምዝራብ ይሓይሽ። እዚኢታት ክትፍትሽዎ ኣለኩም። እቲኣ ኣርእስቲ ናይቲኣ ደብዳቤ ኣብ ጉግል ሃብዋ እሞኒ ሽዑ መብዛሕትኡ ግዜ ከምዚ ደብዳቤታት ኣሎ ኣብዚ እዋን እዚ ተጠንቀቁ ትብል ኣላ ዝኾነ ኣርቲክል ክትረኽቡ ኢኹም። ከምኡ ከዓ እዚ ኣብ ቀረባ ግዜ ቅድሚ ሕጂ ተራእዩ ዘይፈልጥ ከዓኒ ዝጀመርዎ እዚኦም ታክስ ኦፊስ፣ እዚኦም ናይ ቀረፅ ኦፊስ እሳቶም ደብዳቤ ሰዲዶም ኢልካ ክንዲዚ ዕዳ ኣለካ ምስ መንግስቲ ቀልጢፍካ ክፈሎ፣ እንድሕር ዘይከፈልካዮ ከምዝን ከምዝን ክትከውን ኢኻ ኢሎም ዕዳ ይሰዱልካ። እዚኦም ከማን ግን ኩሉ እቲ ደብዳቤ እቲ ወረቐት ኩሉ ልክዕ ከምቲ ናይ መንግስቲ እዩ ዝመስል ይገርመኩም። ስለዚስ እቲ ሰብ ከማን ኦይ እዚአን ዝቐልጢፈ ክኸፍለን ሕሸኒ እንታይ መዘረባ ድልኒ ኢልካ 200 ድየን 180 ድየን ዝኾነ ቁፅሪ ይሰዱልካ። መብዛሕትኡ ግዜ ትሕቲ 300 እዩ እሱ ከማን። ያ ቀልጢፍካ ክትከፍሎ። ገሊኡ ሰባት ከዓ ከይሓተቱ ይኸፍልዎ እዮም፣ ግን ናብቲኦም ሰረቕቲ እዩ ዝኸይድ። እቲ ኣሸጋሪ ኣብ ከምዚ ከዓኒ ናብኦም ክትሰደሎም ከለኻ ከምኡ ገንዘብ ልክዕ ሽዑ ከዓ ዝያዳ ኢንፎርሜሽን ብዛዕባኻ ኣለዎም። ኩሉ እቲ ኣብኡ ትመልኦ ናይ ባንክ ናትካ ገለ ሽምካ ኩሉ ከዓ ዝያዳ ኢንፎርሜሽን ትህቦም ኣለኻ ክትሰደሎም ከለኻ ማለት እዩ። ኣብዚ ከዓ ምጥንቃቕ። ሶ ዝኾነ ደብዳቤ ዝመፅኣኩም ስኒ ምፍታሽ ክብለኩም እምበር ኣይትእመንዎ ክብለኩም ከዓ ኩሉ ኣይክእልኒ። ክትፍትሽዎ ኣለኩም ፅቡቅ ጌርኩም። እዚ ናተይ ዕዳ ኣይኮነን ኢልኩም ከዓ ሕጂ ክስታይ ተጠንቂቕኩም ማለት ፈትሽዎ። ሕተቱ ከዓኒ ያ ተረዲኹምኒ። ወይ ናብቲኦም ኦፊስ ትድውሉ ወይ ያ መቸም ብዝተፈላለየ መገዲ ክተረጋግፁ ትኽእሉ ኢኹም። ኣብ ኢንተርኔት ከዓ ፈትሹ ኢኹም። ከም እቲኣ ኣርእስቲ ብኣ ዘላ ወይ እቲ ቴክስት ኣብኡ ዘሎ ሽዑ ቀልጢፉ ክነግረኩም ይኽእል እዩ። መብዛሕትኡ ግዜ ቀልጢፎም እዮም ኣብ ኢንተርኔት ዘውፅኡ። ኣብ ከምዚ ደብዳቤ ይስደድ ኣሎ ተጠንቀቁ ኢሎም ኣብ ዝኾነ ትረኽቦ ኢኻ ኣርቲክል ዝኾነ ክትረክብ ኢኻ። So and then ካልእ ከዓኒ VLAN እዚ ኢንተርኔት ብነፃ ኣብ ዝኾነ እንድሕር ተጠቂምና ኣብ ካልእ ቪድዮታት እዚ ከማን ኩሉ ገሊፀ ኣለኹ ክንጥንቀቕ ኣለና። ዘይምጥቃሙ ይሓይሽ። Of course ኤርፖርት ዱባይ እንድሕር ኣለኻ፣ ካብ ዓዲ ብዱባይ ትምለስ እንድሕር ኣለኻ ንኣብነት ወይ ብኣዲስ ኣበባ፣ ያ of course VLAN ክትጥቀም ኢኻ። ኢንተርኔት ክንደይ ሰሙናት ኣይትጥቀምካ ናብ ዓድና ምናልባት ተረዲእኻኒ ወይ እቲ ግዜ ክትጥቀመሉ ስለ ትደሊ ግን ሓደገኛ እዩ። መብዛሕትኡ ግዜ ኣብ ከምኡ እቲ ብሕልፊ ኤርፖርት እንታይ እዮም ዝገብሩ? ኩሉ ሰብ ጋሻ እዩ፣ ዝፈልጦ የብሉን። እንታይ ይገብሩ? እቲ ኣብ VLAN ናይ ኢንተርኔት ኣላ፣ ናይ እቲ ኤርፖርት ኣላ፣ ግን ንሳቶም ካልአይቲ ኣርቲፊሻል፣ ኣዞ ካልአይቲ VLAN ልክዕ ከም ኣሽማ ኣብኡ ይሰርሑ ማለት እዩ። ኣላቶም፣ ማለት ስኒ የፍቅዱልካ በቲ ናቶም ኢንተርኔት ክትኣቱ። እቲ ኣሽማ ከዓኒ ኤርፖርት ዱባይ ወይ ኤርፖርት ኣዲስ ኣበባ ኢሎም ይፅሕፉላ ማለት እዮም። ተረዲእኹምኒ? ሽዑ እስኻ ከዓኒ እቲኣ ናይ ብሓቂ፣ ኣይነቲኣ ናይቲ ኤርፖርት ናይ ብሓቂ ክትፈልጥ ኣይትኽእልን ኢኻ። ብርኪ ሓደ እዩ ሽመን እንድሕር ዘየስተበዓልካ ናብቲኣ ናይቲኦም ሰረቕቲ ኢኻ ትኣቱ። ስለዚ ናብኡ እንድሕር ኣቲኻ ከዓ ዳይሬክት ኩሉ እቲ ኣብ ናትካ ሞባይል ዘሎ ኮፒ ክገብርዎ ይኽእሉ እዮም፣ ዳታ ክስሕብዎ ይኽእሉ እዮም። ዝኾነ ነገር እቲ ኮድ ድዩ ወይ ያ ባንኪንግ፣ ዝኾነ ዳታ ኣብቲ ናታካ ሞባይል ዘሎስ ብቐሊሉ ክስሕብዎ ይኽእሉ እዮም። So ያ ናይ ክሬዲት ካርድ ድዩ ወይ እዚ ኦንላይን ባንኪንግ እንድሕር ኣለካ ድዩ ብዙሕ ነገር ስኒ እሳቶም ኣብቲ ናትካ ሞባይል ኣትዮም ድላዮም ክገብሩ ይኽእሉ እዮም ብሓፂሩ። ተረዲኹምኒ? So መብዛሕትኡ ግዜ ከማን ኣብቲ ከባቢ እዮም ዘለዉ እቲኦም ሰረቕቲ። ዝኾነ ክስታይ ምሽ ኣለኩም፣ ያ ሪሞት ኮይኖም ኣብቲ ከባቢ ኮይኖም ነቲ ሰብ እቲ ዘድልዮም ካብቲ ሞባይል ይወስዱ ማለት እዮም። So and ኣገዳሲት ነጥቢ ከዓኒ ዝኾነ ዌብሳይት ዘይምእማን ማለት ስኒ፣ ብሕልፊ እዚ ፖርኖ ዝርኢ ሰብ፣ ያ ኣብ እዚ ሕጂ ብዙሕ ሰብ ኣይፈልጦን እዩ፣ ግን መብዛሕትኡ ግዜ ኣብኡ መዓት ቫይረስ እዩ ዘሎ፣ ወይ መዓት ክስታይ ይገብርዎ ማለት እዩ ብሓፂሩ። እቲ ናትካ ኣብ ከምኡ እንድሕር ኣቲኻ እቲ ናትካ ዳታ ይሰርቅዎ፣ and ወይ እቲ ኣብ ቴሌፎንካ ገለ ዳውንሎድ ኣውቶማቲክሊ እቲ ኣብ ፊልም እንዳ ፖርኖን እቲ ኣብ ፊልም እንዳረኣኻያ፣ ዝኾነ ነገር ብድሕሪት ዳውንሎድ ይገብሩልካ ኣብቲ ናትካ ሞባይል። So እዚ ኸማን ሓደገኛ እዩ። ብዝከኣል መጠን ከምኡታት ዌብሳይት ዘይምትንካፍ፣ ብርከ ያ ክስታይ እዩ እዚ ኣሸጋሪ እዩ ማለት እዩ። ንምንታይ ይጥቀምሉ ንሳቶም ከ እንድሕር ኢልካ ሓንቲ ንኣብነት እየ ዝብለካ እምበር ብዙሕ ካልእ ንኣብነታት ኣለዉ፣ ግን እዚ ቪድዮ ከይነውሓና ካብ ኩሉ እቲ ብብዝሒ ዝርከብ ክነግረኩም እየ ዝደሊ። እምበር ኩሉ ነብሲ ወከፍ ነጥቢ ንመሊስካ ዝያዳ ክትብለሉ ምኽኣልካ። እቲ ኣብ ብብዝሒ ትርከብ ኣብ ከምዚ ከዓ ፖርኖ ገለ ይፈልጡ እዮም ኩሉ ሰብ ስኒ ካልኣይ ሰብ ክፈልጠልካ ከም ዘይደሊ። So ደብዳቤ ይሰዱልካ መብዛሕትኡ ግዜ ብኢሜይል፣ ፐርክ ናትካ ኢሜይል ኣለዎም። እቲ ዕለት ከማን መዓስ ከም ትርኢ ዝነበርካ ኢሎም ይፅሕፉልካ። ዕለት ክንዚ ከምዚ ኣብ ፊልም ዝኣመሰለ ትርኢኻ፣ ንሕና ከዓኒ እንዳረኣኻያ ከለና ኩሉ ስኢልናካ ኣለና። እቲኣ ናትካ ካሜራስ ኣብ ኢድና እያ ነይራ፣ ንስእለካ ነይርና። እቲ ዝሰኣልናዮ ከዓኒ ክነውፅኦ ኢና ኢሎም የፈራርሑኻ። ብቢትኮይን ከዓ ክንዲ ዝክፈለና ይብሉኻ። ክሳብ ሕጂ ከምኡ ንሰብ ዘውፅዎ ሰሚዐ ኣይፈልጥን እየ፣ ኣይረኣኹን። እንድሕር ከምኡ ሰሚዕኹም ንገሩኒ። ግን ከምኡ ኢሜይልስ ከም ዝስደድ ፍሉጥ እዩ። እዚ ግን ሓሶት እዩ ማለት ስኒ ከምኡ እዮም ዝብሉኻ። ብካሜራ ናትካስ ንሪኤካ ነርና፣ ካሜራ ናትካ ወሊዕናያስ እቲ ቪድዮ ናትካስ መሊእናዮ። እንድሕር ሕጂ ክንዲዚ ቢትኮይን ዘይሰደድካልና፣ ክነጥቅዓካ ኢና፣ ክነውፅኦ ኢና፣ ናብ ገለ ናብ ኢንተርኔት ክንዝርግሖ ኢና። ኩሉ ናትካ ሰብ ክፈልጥ እዩ፣ ናትካ ፌስቡክ ከማ ንፈልጦ ኢና፣ ኣብቲ ናትካ ክንልጥፎ ኢና ዶ ገለ ኢሎም የፈራርሑኻ ማለት እዩ። ናትካ ኮንታክት ዘለካ፣ ኢሜይል ኮንታክት ዘለካ ከማ ንፈልጦ ኢና፣ ናብኦም ከዓ ክንሰዶ ኢና ገለ ኢሎም መዓት ነጥብታት ይሰዱልካ። ኣብ ኢንተርኔት ኣብ ጉግል ክትረኽቦ ትኽእሉ ኢኹም ከምኡ ዓይነት ደብዳቤ። ስለ ዘጠንቅቑ ከምዚ ዓይነት ደብዳቤ ኢሎም የምፅዎ እዮም፣ ክትፍትሽዎ ትኽእሉ ኢኹም። ብላክሜይሊንግ፣ ኤርፕሬሱንግ ይበሃል ብጀርመን ማለት እዩ። ክንዲ እንድሕር ዘይከፈልካ ከምዚ ክንገብር ኢና። ሽዑ ብዙሕ ሰብ ይኸፍሎ እዩ። በርከ ትፈልጡ ኢኹም፣ ሓላፊ ናይ ባንክ ይኸውን፣ ሓላፊ ኣብ ዝኾነ ናይ መንግስቲ ስራሕ ይኸውን፣ ከምዚኢታት ፈፂሙ ክወፃሉ ስለ ዘይደሊ፣ ስለ ዝፈርሕ፣ ኣብ ኩሉ ሕብረተሰብ ከዓ ከምኡ ኣሸጋሪ ስለ ዝኾነ፣ ያ ቀልጢፉ ሰብ ዝኸፍል ኣሎ። ብምንታይ ክኸፍል ገለ ኢሎም ንሳቶም ሽዑ ኢንስትራክሽን የሰድሎም፣ ከምዝን ከምዝን ግበር፣ ብከምዝን ከምዝን ቢትኮይን ኢኻ ትሰድልና ወይ I don't know ዌስተርን ዩኒየን whatever ከምዚ ግበር ይብሉኻ። ሽዑ እስኻ ከም ዘይትዛረብ ይፈልጡ እዮም። እሳቶም ከዓኒ ኣፎም ከም ዝዓፅዉ ይነግሩኻ ኣለዉ ማለት እዩ ብኡ መገዲ። ኣብዚ ሓደ ክንብል ንኽእል እቲ ኢሜይል ኮንታክት ናትካ ዘለካ ምስኦም ክህልው ይኽእል እዩ። በርከ ቀሊል እዩ። እንድሕር ዝኾነ ዳውንሎድ ገይሮም ኣብቲ ናትካ ወይ እንዳረኣኻ ከማን ስኒ ክስሕብዎ ይኽእሉ እዮም። ምስ መን ምስ መን ኢኻ ትራኸብ ገለ እቲ ዳታ ናትካስ ብቐሊሉ ክረኽብዎ ይኽእሉ እዮም። እንድሕር ሴፍ ዘይኮነት እቲ ኣብ ዌብሳይት። እቲ ናይ ብሓቂ ብካሜራ ክስእሉኻ ግን ከምቲ ቅድሚ ክንደይ ዓመታት እየ ኣንቢበዮ፣ እዚ ሕጂ መሊሰ ኣየንብብኩን። ኣብዚ እዋን እዚ እንድዒ ክስእሉኻ ግን ኣይክእሉን እዮም እዩ ዝብል ነይሩ ማለት እዩ ብቲ ግዜ እቲ። ግን እቲ ቴክኖሎጂ ብጣዕሚ ስለ ቀልጢፉ ዝምዕብል ዘሎ ይከኣል ከማን ይኸውን። ግን ክሳብ ሕጂ ከምኡ ኬስስ ኣይረኣኹን ኣየንብብኩን። And ከምዚ ናትካ እንዳረኣኻ ከለኻ ክስታይ መፈራርሒ እዩ ብሓፂሩ። እቲ ኢሜይል ናትካ ወይ እቲ ኮንታክት ናትካ ምስ መን ምስ መን ኮንታክት ዘለካ ክረኽብዎ ግን ቀሊል እዩ። ኤኒወይ እንድሕር ሓሲብኩምሉ ኢሜይል ናትካ እንድሕር ኣለኒ ኣብ ፌስቡክ ከማን ሓቲተ ምስ መን እዩ ዕሩኽትኻ ስኒ ክፈልጥ ቀሊል እዩ ንዓይ። ምን ዝኾነ ሰብ ናተይ ኢሜይል ፈሊጥኩም ከማን ኣብቲ ፌስቡክ ዝጥቀመላ ብሕልፊ እንድሕር ኮይናስ ኣብ ፌስቡክ ክትፍትሽዎ ትኽእሉ ኢኹም። ምስ መን ምስ መን ኮንታክት ኣለዎ ወይ ምስ መን ምስ መን ኢኻ ኮኔክትድ ንበሎ እምበር ኮንታክት ኣለካ ማለት ኣብ ፌስቡክ ከዓኒ ትፋለጥ ማለት ኣይኮን። ዝኾነ ሰብ እዩ ፎሎው ዝብለካ። ኤኒወይ እቲ ናትካ ሰርክል ግን ክትፈልጦ ክትግምግሞ ትኽእል ኢኻ። ሶ ብኸምኡ ከዓ የፈራርሑኻ ማለት እዩ። ያ እንዳን ቁሩብ ነጥቢ ተሪፈናን ኣለዋ። ኢሜይል ከዓኒ ብጠቕላላ ምጥንቃቕ። ዝኾነ መዓት ኢሜይል እዩ ዝመፅእ። ናይ ኢሜይል ንበይኑ ከማን ክትሰርሕ ትኽእል ኢኻ። ግን ዝኾነ ዘይትፈልጥዎ ሰብ ዝሰደደልኩም መብዛሕትኡ ግዜ ኣብቲ ስፔም ኦዳ ጃንክ፣ ስፔም ኦድና ይበሃል ብጀርመን ወይ ጃንክ ፎልዳ ብእንግሊዝ፣ ኣብኡ እዩ ዝተርፍ፣ ኣይትርእይዎን ኢኹም። ኣብኡ ከዓ ሳምታይምስ እቲ ናትካ ኢሜይል ኣገዳሲ ትብሎ ከማን ኣብኡ ይሸተት ይብል እዩ ኣገዳሲ ከሎ። ስለዚ እቲ ጃንክ ሜይል ወይ ስፔም ሜይል፣ ስፔም ኦድና ኣብ ቀልጢፍካ ክትፍትሾ ኣለካ። ኣብ ያ ሰሙን ስኒ ሓደ ክልተ ግዜ ክትፍትሾ ኣለካ። And ኣብኡ ዘሎ ድሕሪ 30 መዓልቲ ይድምሰስ እዩ ማለት እዩ ኣውቶማቲክሊ። And ሕጂ ኣገዳሲ እንታይ እዩ? እቲ ኣርእስቲ እንድሕር ርኢኻዮ፣ ካብ ናይጄርያ ብዙሕ ከምኡታት ይመፅእ እዩ። ክንድዚ ገንዘብ ኣድሊኒ እሞ ክንድዚ ሃበኒ እሞ ድሕሪኡ ክንድዚ ሚልዮን ክመልሰልካ እየ ዶ ገለ ብዙሕ ግዜ ካብ ከምኡታት ወይ ካብ ካልእ ሃገር ከማን ኣሎ። ማለት ኦርጋናይዝድ ኣለዉ ብዙሓት ከምኡ ዝሰርሑ ማለት እዩ። ግን ኣብ ካልእ ሃገራት ከማን ራሽያ ድዩ ቻይና ከማን ኣለዉ። ኣብዚ እዋን እዚ ከዓ ጀርመን እንድሕር ፅሒፎምልካ ናቶም ጀርመን እንዳበለፀ ፅቡቅ ፅፉፍ ጀርመን እንዳፀሓፉ እዮም ዝመፁ። ቀደም ግን ተለልዮም ነርካ ከማን በቲ ፅሕፈት ሓቂ ከም ዘይኮነ። ኣብዚ እዋን እዚ ግን ክትፈልዮ ከማን ከቢድ እዩ። ኣብኡ እንታይ መፃካ? እዚ ክስታይ እዚ ናትካ ባንክ ሕጂ ኦንላይን ባንኪንግ ኣብ ናይ ፖስት ባንክ እዩ ዘለካ። ሕጂ ብኣሞ ንዓይ መፂኒ ከምኡ። እታ ኢንዲድ ከዓ ፖስት ባንክ ኣለኒ። ሶ ኦንላይን ባንክስ ክቕይርዎ እዮም ከም ዝግበር ኣብዚኣ ጠውቕ ገለመለ። ሕጂ ኣነ ስለ ዝፈልጦ ኣይከበርኩን፣ ግን ካልእ ሰብ ዘይፈልጦ ናይ ብሓቂ ፕርከ ከምኡ ከዓ ኢሎም ይፅሕፉልካ እዮም ኣብቲ ኦንላይን ባንክ እንዳኣተኻ ክንቅይሮ ኢና ኣብዚ ቀረባ ግዜ ከም ዝግበር ኢሎም ይፅሒፎምለይ ኣለዉ፣ ርእየዮ ኣለኹ። ሽዑ ብኢሜይል እንድሕር መፂካስ ክትኣምኖ ትኽእል ኢኻ። እሱ ከዓ ኩሉ ይፈልጥዎ እዮም። ፖስት ባንክ ሕጂ ኣብዚ ቀረባ ግዜ እቲኣ ናታ ኤፕ ክትቅይራ እያ እሞ ቀይርዋ ይብሉኻ እንዲዮም ኣብቲ ኤፕ ክትኣቱ ከለኻ ናቶም፣ ወይ ኦንላይን ባንኪንግ ክትገብር ከለኻ። ሕጂ እሱ ፈሊጦም ንዓኻ ኢሜይል ይሰዱልካ። እዚኢታት ኩሉ መፅናዕቲ ኣለዎም ኖ ንኣይነይቲ ባንክ እያ እንታይ ትገብር ዘላ ገለ። ሕጂ ኣጋጣሚ ክኸውን ይኽእል እዩ ፖስት ባንክ ከም ዘለኒ ኣይፈልጡን ይኾኑ፣ ግን ምናልባት ከዓ ድሮ ፈሊጦም ኣለዉ። ስለ ያ ኣብ ዝኾነ ሪኦሞ ኣለዉ ናተይ እንታይ ዝበሃል ኣብቲ ኦንላይን ባንኪንግ ክኣቱ ከለኹ። ብርከ ኣብ ኩሉ ስኒ መዓስ እዮም ኣይናይ ዴታ እዩ ካባኻ ጠፊኡ ዘሎ ወይ ፈሊጦሞ ዘለዉ ክትፈልጦስ ከቢድ እዩ ኣብዚ እዋን እዚ። ብርክ ኣነ ሕጂ ብዙሕ እየ ኣብ ክስታይ ብኮምፒውተር ገለ ዝገብር። ሶ ረኺቦሞ ከማን ክኾኑ ይኽእሉ እዮም፣ ግን ናይ ግድን ኣይኮነን። ብርክ ናይ ሽፓካሰ ከማን ከምኡ መፂኒ። ኣብ ከምኡ ሕጂ እዚኣ ሊንክ ጠውቃ ገለ ይብሉኻ። ከምኡ ከማን ኣብዚ እዋን እዚ ኣብቲኣ ናይ ደብዳቤ ዘይዘከርክዋ QR ኮድ ይሰዱልካ ብደብዳቤ። QR ኮድ ብጠቕላላ እዚ QR ኮድ ትፈልጥዎ ትኾን ኢኹም። እዚ ትንኳዕ ትንኳዕ ዘለዎ ብቴሌፎንካ ብሞባይል ናትካ ትስእሎ፣ ሽዑ ባዕሉ ይኽፈት እቲ ዌብሳይት። ባርኮድ እቲ ሽራጥ ሽራጥ እዩ። QR ኮድ ከዓኒ እቲ ትንኳዕ ትንኳዕ ዘለዎ እዩ። እቲ QR ኮድ ብናትካ ሞባይል እንዲኻ ስኢልካ ትኸፍቶ፣ ሽዑ እቲኣ ዌብሳይት ባዕላ ትኽፈት። ኣብ ከምኡ ከዓ ብጣዕሚ ጥንቃቐ የድልየና እዩ። ብርክ እቲ QR ኮድ ኣይተለልዮን ኢኻ፣ ጥዑይ ድዩ ኣይጥዑይን። ሶ ሕጂ እንታይ እዮም ዝገብሩ ብዙሕ ግዜ ኣብዚ እዋን እዚ ናይ ሽፓካሰ ድዩ ወይ ናይ ካልእ ባንክ ሳክት ይሰዱልካ በቲ ናትካ ኣድራሻ። እቲ ኣድራሻ ናትካ ከዓ ሰሪቖሞ ኣለዉ፣ ብዝኾነ ገዚኦሞ ኣለዉ፣ ይገዝእዎ እዮም። ባይ ዘ ወይ ምሽ ኢለኩም ዓንተ ወይ ኣማዞን ክንድዚ ስዒርካ፣ ኢትዮጵያን ኤርላይንስ ቲኬት ስዒርካ፣ ኣይፎን ክትስዕር ትኽእል ኢኻ፣ ኤፕል ከምዚ ትሰድድ ኣላ፣ ቀዳመ እቲ ሓዳሽ ኣይፎን ክትስዕራ ትኽእል ኢኻ ኢሎም ክስታይ ይገብሩኻ ምሽ። ሽዑ እስኻ ኩሉ ምስ መላእኻዮ እቲ ኣድራሻ ናትካ ይሸጥዎ እዮም። ይሸጥዎ ብብዙሕ ግዜ ከማን እንድሕር ኣስተብዒልኩም ከምኡ ምስ መላእኻ ዝተፈላለየ ብቴሌፎን ይድውሉልካ። ዝተፈላለዩ ሰባት ወይ ይድውሉልካ፣ ይድወለልካ ብብዝሒ። ከምዚ ኤሌክትሪክ ክትቅይር ትደሊ ዶኒ፣ ሓድሽ ሞባይል ኮንትራት ትደሊ ዶኒ፣ ዝተፈላለየ ወይ ጋዛ ክትቅይር ዶ ትደሊ ሓድሽ ኮንትራት ኢሎም ወይ ኢንሹራንስ ክትቅይር ትደሊ ኢሎም ይሰዱልካ። እዚ ሕጂ ኩሉ ኣድራሻ ናትካ፣ ቴሌፎን ናትካ ዝገዝእዎ ማለት እዩ። ይሰርቅዎ ቅድም፣ ሽዑ እሳቶም ከዓ ይሸጥዎ። ብዝተፈላለየ መገዲ ከዓ ብደብዳቤ ድዩ ብገለ ድዩ፣ በርከ ኩሉ ዳታ ናትካ ኣለዎም። ሽምካ፣ ሽም ኣቦኻ፣ ኢሜል ናትካ፣ ቴሌፎን ናትካ፣ ኣድራሻኻ ፕሮባብሊ። ሶ ኢዚ እዩ ክእምኑኻ። ሽዑ እስኻ ዋ ከመይ ገይሮም ዳ ኣድራሻ ይፈሊጦሞ? እዚ ኩሉ ሽፓካሰ ከዓ ሽፓካሰ እየ ክትኣምኖ። ሕጂ ብዙሕ ሰብ ይጋገይ ኣብኡ። ናይ ብሓቂ ከዓ እንታይ ይገብሩ? ሽዑ ዌብሳይት ይኸፍቱ። እቲኣ ዌብሳይት ከዓ ከም ናይ ሽፓካሰ እያ። በቲኣ QR ኮድ ምስ ከፈትካ ዌብሳይት ትኽፈተካ። ምስ ተኸፈተካያ ኩሉ ትመልኦ። ምስ መልኣኻዮ ከዓኒ ሽፓካሰ ዘለኻ እዩ ዝመስለካ ንዓኻ። ለካስ በቲ እስኻ ትሰደሎም ዘለኻ ናትካ ኦንላይን ባንኪንግ ዳታ ትሰደሎም ኣለኻ። ሽዑ እሳቶም ኣብቲ ናይ ብሓቂ ናይ ሽፓካሰ ኣትዮም ድላዮም ክገብሩ ይኽእሉ እዮም። ፅባሕ ንግሆ ሽዑ እቲኣ ናትካ ኣካውንት ጥርሓ ትፀንሓካ ማለት እዩ። ተረዲኹምኒ? ሶ እቲ ሰንሰለት ትርእይዎ ኣለኹም። በርከ እቲ QR ኮድ ኣብዚ እዋን እዚ ስኒ ዝኾነት ዌብሳይት ዘይናትካ ኦሪጂናል ዘይኮነት ክተለልያ ቀሊል ኣይኮን። ክተለልዮ ትኽእል እንዲኻ፣ ግን መን እሞ ክተስተብህሉ ትኽእሉ ኢኹም። ኣብቲ ላዕሊ ናይ ብሓቂ ሽፓካሰ ሓንቲ S ጥራይ እንድሕር ወሲኾምላ፣ ንእሽተይ ነገር እንድሕር ወሲኾምላ ኣይተለልዮን ኢኻ። ግን እንድሕር ፅቡቅ ጌርካ ኣንቢብካዮ ዝኾነ ጌጋ፣ እዚ ዝኾነ ካልእ ፅሕፈት ኣለዎ። ተረዲኹምኒ? ልክዕ ሓደ እንድሕር ኮይነን ስኒ ካልኣይቲ ዌብሳይት ክትህልው ኣይትኽእልን እያ። ኣብቲ ላዕሊ ኣብቲ ኣድራሻ WW ገለ ዝብል ክስታይ www.sparkasse.de እዩ ዝብል ምሽ። ሽዑ ግን ንሳቶም ሽፓካሰ ሽዑ ካልኣይቲ ወይ ሓንቲ ኣቱ ይውስኹላ፣ ዝኾነ ነገር ይውስኹላ ወይ ምሽ ኣለኩም L ከማን ይውስኹላ፣ ከም ዘይርዳእካ ቀልጢፍካ ከተንብቦ ከለኻስ ከም ዘይርዳእካ በርከ ሕልፍ ኢኻ ትብሎ እምበር ብደንቢ ኣይትፍትሾን ኢኻ። ተረዲኹምኒ? ሶ ዝኾነ ኣልፋቤት ብዙሕ ዘይረኣይ ይውስኹሉ ማለት እዩ። ሶ እዚ ሽዑ እስኻ ብጌጋ ኣብ ጌጋ ቦታ ትህቦም ኣለኻ። እሳቶም ከዓ ኮንቶ ናትካ ብድላዮም ኣትዮም ድላዮም ይወስዱ። እቲ ሊሚት ዝፍቀደልክ ሽዑ ክሳብ ዝርዳእካ ደንጉኻ እዩ፣ ደንጉ ይርዳእካ። ግን ኣብ ከምዚ ኩሉ ግዜ እባ ኤክቹሊ ከምዚ ያ ክትጥንቀቕ ኣለካ። ናትካ ከቢድ እዩ ሕጂ ክስታይ ክብለኩም። ያ ድሓን ሽፓካሰ ኩሉ ትመልሰልካ እያ ገለ፣ ግን ቀልጢፍካ ክተመልክት ኣለካ፣ ክተመልክት ኣለካ፣ ክትፍትሾ ኣለካ። ናትካ ጌጋ ድዩ እንታይ እዩ? በርክ ኖርማላቫይዝ ከዓኒ ብኸምኡ እዮም ከማን ሰከንድ ክስታይ ገይሮሞ ዘለዉ መልስስ ብክልተ ኣይደንቲፋይ ከም ትገብር ብቴሌፎንካ ኖርማላቫይዝስኒ ዋትስኣፕ እዚ ናምባ ክሰዱልካ ኣለዎም ኣብቲኣ ናትካ ቴሌፎን። ግን እዚኢታት ባዕሎም ይቕይርዎ ከማን ይኾኑ። ተረዲእኩምኒ? ኣብ ከምኡ ስኒ ምጥንቃቕ የድልየና እዩ። ኣብ መብዛሕትኡ ክትፍትኑ ኣለኩም ብክልተ ኣይደንቲፋይ ከም ትገብሩ። ንኣብነት እዚ ጂሜይል ኣለካ ምሽ፣ በቲ ከዓ ብናይ ቴሌፎን ክልተ ኣይደንቲፊኬሽን ክህልወካ ዝበለፀ እዩ። ከምኡ ከዓ ኦንላይን ባንኪንግ ኖርማል ከምኡ እዩ። ግን ኣብ ውሽጢ ኣትዮም ዩበርቫይዚንግን ከማን ክገብሩ ይኽእሉ እዮም። ተረዲኹምኒ? እዚ ስለዚ ኣብ ከምዚ ዝኾነ ነገር ምጥንቃቕ የድሊ እዩ። ኤንዳን ካልእ ከዓ ያ መወዳእታ ዝኾነ ዌብሳይት ቅድሚ ሕጂ ምፅዮ ነይረ። እዚ ከማን ፌስቡክ ንኣብነት ቅድሚ ቁሩብ ዓመታት 2020 እዩ ነይሩ መስለኒ እንድሕር ዘይተጋገኹ፣ ዳትን ሊክ ዝበሃል ኣሎ። እዚ እቲ ዳትን ስኒ ካልእ ሰብ ወይ ሰረቕቲ ሰሪቖሞ ኩሉ ዳታ ናትና መብዛሕትና ተሰሪቕና ኢና ማለት እዩ። ኢሜይል ኣድራሻ ገለ ኣብ ከምኡ ኖርማል ፌስቡክ እንድሕር ኮይና ወይ ጂሜይል ወይ ዩቱብ ወይ ወትኤቨር እዚኦም ዓበይቲ እንድሕር ኮይኖም፣ ኣብኡ ዝተመዝገብካ፣ ኖርማል ካሕሳ ክኸፍሉካ ኣለዎም። ቅድሚ ሕጂ ብካልእ ቪድዮ ኩሉ ገሊፀዮ ነይረ፣ ግን ብዙሕ ኣይሓተትኩምሉን። ከመይ ጌርካ ክትፍትሾ ትኽእል ከዓ ናትካ ኢሜይል ቅድሚ ተሰሪቓ ነይራ ድያ ኣይተሰረቐትን? እዚኢታት ኣብቲ ፕሌይሊስት ናይ ኢንተርኔት ኤንድ ኮ ኢለ ፅሒፈዮ ኣለኹ። ኣብቲ ፕሌይሊስት ትረኽብዎ ኢኹም። ናይ ቀደም ቪድዮ እዩ፣ ግን እንድዒ ብዙሕ ሰብ ውሑዳት ኢኹም መሊስኩም ኣብኡ። So I don't know ተረዲእኩም ድዩ ወይ ኣይተገደስኩምሉን ድዩ ወይ I don't know ቦሪንግ ድዩ ኮይኑኩም ኣይትረዳእንን። ያ መቸም እሳ ክትጥቀሙ ከማን ደስ ይብለኒ። ዝተፈላለየ ቪድዮ ኣለዉ ከማን ናይ ስካሚንግ ከመይ ጌርካ ተደልዮ ሓደ ዌብሳይት ስካሚንግ ድዩ ብዙሕ ነገር ኣለዉ። እቲ ያ ሶ እሱ ኢታ ትፈትሽዎ። And ያ እዚ ንኣብነት እዚ ፖኖ፣ by the way፣ ብነፃ እዩ ምሽ ኩሉ፣ ወላ ሓደ ከዓ ብነፃ የለን። ከምዚ ኩሉ ግዜ ዝብሎ ኩሉ ግዜ you have to pay፣ ብገለስ ክትከፍል ኣለካ። ተረዲኻኒ? ብምንታይ ደኣ ይነብሩ ንሳቶም? ተረዲኻኒ? ሶ ብምንታይ ደኣ እዚ ኩሉ ዌብሳይት ኣለዎም? ያ ኣብቲ ፊልም ዘለዉ ሰባት ኣለዉ፣ ንሳቶም ከማን ዝኾነስ ክኽፈሉ ኣለዎም ዶ? ሶ ሕጅስ እሱ ንኣብነት ያ ብነፃ ከም ዘይኮነ ብዚ ከምዚ ትፈልጦ። ብርከዝ ንዓኻ ብነፃ ይመስለካ እምበር በቲ ከዓ እቲ ዳታ ይሰርቁኻ ኣለዉ፣ ይሸጥዎ ከዓ ኣለዉ፣ ባዕሎም ከዓ ይጥቀምሉ ኣለዉ። ሶ ብነፃ ዝበሃል ነገር የለን። እዚ ከዓ መሊሰ ከም ንኣብነት ክብለኩም ይደሊ። ኤኒወይ ጠቒሙኩም ክኸውን ተስፋ ይገብር። I hope እተን ኣገደስቲ ነጥቢ ኢለኩም ኮይኑ ይስምዓኒ። እቲ ኣርእስቲ ገፊሕ እንድዩ፣ ትንክፍ ትንክፍ የቢለዮ። መወዳእታ ከም ቦኑስ ከዓ ባኽ ክነግረኩም ዝደሊ፣ ማኪና ካብ ርሑቕ፣ እዚአን ካብ ርሑቕ ተዓፅወን ብዝከኣል መጠን ኣብ ቀረባ ኮይንኩም ኢኹም ተዓፅዋ። ሽዑኡ ተዓፅያ ድያ ኣይተዓፀወትን ከዓ ፈትሽዋ ኣብኡ ከለኹም። ከምዚ ኣብ ርሑቕ ኮንካ ግን እንድሕር ኣብ ርሑቕ ኮንካ ዓፂኻያ ወይ ኣብ ገዛ ምስ ኣተኻ ከዓ መሊስካ ተነኻኺፍካዮ ከምዚ ምሽ ኣለኩም ወይ ንቆልዓ ትህቦ ነቲ ክስታይ እቲኣ መፍትሕ፣ እቲ ቆልዓ ከዓ ይፃወትሉ፣ ሓንሳብ ይዓፅዎ ሓንሳብ ይኸፍቶ። እዚ ንባዕሉ እቲ እንታይ ዝበሃል እቲ ሲግናል ኣለዉ ክኢላታት ኣብ ከምኡ ከማን ኣብ ቀረባ ቦታ ኮይኖም እንድሕር ኣስተብሂሎምልካ ኣብ ካልእ ማኪና ኮይኖም እንታይ ይገብሩ መሲልካ? እቲኣ ሲግናል ኣለዋ ዝረዳድኣ፣ ከምኡ እንዳገበርካ ምስቲኣ ማኪናን ምስቲኣ መፍትሕን ዝረዳድኣ ሲግናል ኣለዋ። እሳ ሽዑ ይቆልብዋ። እሳ ቆሊቦም ከዓ ብኣኣ ይኸፍትዎ ማለት እዩ። እቲ ሲግናል ናትካስ ይቆልብዎ። ብሕልፊ ካብ ርሑቕ እንድሕር ጌርካዮ ማለት እዩ። እዚ መብዛሕትኡ ግዜ ትጠንቂ። ምስ ቆለብዎ ሽዑ በቲኣ ሲግናል እስኻ ናብ ማኪናኻ ዝሰደድካዮ ካብ ርሑቕ ብኣኣ ከዓ ይኸፍትዋ ማለት እዩ። ሶ ብቐሊሉ ብትግርኛ ክረዳእኩም፣ እዚ ብትግርኛ ከምዚኢታት ክንነግር ከቢድ እዩ ንዓይ። ስለዚ ዝቐለለ ዝበለፀ ኣብ ቀረባ ኮይንኩም ኢኹም ትዓፅዋ እቲኣ ማኪናኹም። ኣብ ርሑቕ ኮይንኩም ኣይትዕፀውዋ። ምስ ዓፅኹምዋ ከዓ ፈትሽዋ፣ ናይ ብሓቂ ተዓፅያ ድያ ኣይተዓፀወትን፣ ብሕልፊ ኣቑሑት ገለ እንድሕር ኣለኩም። ኤንዳን ኣብ ጅባኹም ክትገብርዎ ከለኹም ከዓ ካልእ ነገር ከም ዘይጥውቆ ተጠንቀቑ። ንዓይ ከምኡ ተፈፂምኒ ኣሎ። ምሽ ኣለኩም ወይ ኣብ ገዛ ኮይና ቆልዓ ይትንክፎ፣ ዳን ኣብቲ እቲኣ ማኪና ክፍቲ ትፀንሕ ኣብ ታሕቲ ከዓ በርከ ቀረባ እዩ ነይሩ ብታሕቲ። ሶ ኣብ ገዛ ኮንካ ክስኒ ክሳብ ርሑቕ እዩ ዝሰርሕ እቲ ሲግናል። ሶ እዚ ኩሉ ተፈፂሙ እዩ። ሽዑ ይገርመካ፣ ዋ መዓስ ደኣ ተኸፊቱ ወይ ክፉት ሓዲገ እዩ ከማን ዝሓደ ኩሉ ግዜ ኣሎ። ዓፅዮ ዝመስለካ። ሶ ኣብ ከምዚ ከዓ ምጥንቃቕ የድልየና እዩ። መሊስካ ኣብ ቀረባ ከለካ ክትፍትሾ ኣለካ። ናይ ብሓቂ ተዓፅዩ ድዩ ኣይተዓፅውን ካብ ኩሉ ኣቑሑት ገለ እንድሕር ኣለካ። ግን ብዓብኡ ከዓ እቲኣ ማኪና ኦፍ ኮርስ እያ። ኦኬ፣ ሰሰናይቱም ነርኩም። ባይ።